سلام كمي كأنكم زغبركم تعطتلتي مدب نايزا channel مباركة لو ما أنت عزلكم متسير اللغة ستيب زعبا AI انتاي مالت مخانو مع جميرو كمي جيرو AI سرح وكان متاي كنت قومو لنخيل انتاي سعبينات له كمون كمي جيرنا بسرعة أبطق منا خنو على نخيل شديشة نتوي حيزلكم متسير لغزن شديشة نتوي حدا بحدا خن رئينا سناي مكتتان What is AI? AI stand for artificial intelligence إذا بالكل artificial intelligence سبد صرحة بالحي مالتي AI مالت كمزي ناي سبع تحساسبع عينت كيرو حاسب زخيل ماشين ويكا سوفت وير وبروجرام اي مالتي إذا بالكل سب كمهاري خيلي AI كأخ مهاري خيلي بزح داتا يبو ويكا بزح information يبو شو كفت information دما تماهيرو ناي موسان عقمي لعل ويكا ناي تأجمات ناي مفتاح عقم له ويكا ناي فتراتات مفتر عقم زلو عينة تكنولوجي ماتي زغبال كله بنامبرز ويكا الجوريزم اللي نتوعم عينة تكنولوجيز تكما الجوريزم مالت بروجرام نحد بروسيس ستيب باي ستيب كيدو كفتح زفتن ويكا نحد تأجم ستيب باي ستيب كيدو فتح زفتن زغا اي كا كاب تذهب كا داتا كاب تذهب كا عينة انفورميشن بزح انفورميشن تبوم خبزي انفورميشن بالالجوريزم تحجزو ناي وساني ناي مفتار ناي تسقمات مفتاح عقم زلو عين التكنولوجي مالتي when did AI start مع سي تجميرو AI اتي ناي AI حسب ويكات كونسبت ناي AI كابش حنش عتميتنا حمسة نابليو تعزو زنبرة هذا إعلان تورينج دبال ناي إنجليزاو ناي ماتماتيكس ويكا ناي كمبيوتر ساينس مهر اتي بزع اتي فاونديشن ويكات ناتو كونسبت أتاتيو مالتي ماشين سي كم يجركا خمسة كم تحسب زبل concept تي بزعبة حسب بزعبة مبقى سناي AIs أستينير مالتي. The term artificial intelligence was coined in 1956 at conference at Dartmouth College. إذا artificial intelligence تبل قال دمان مجمرتا جزيها أفش حنش عتميتن حمسان شدشتن أب Dartmouth College زبال تتكي مملاويكا تأتاتا مالتي. Major growth occurred in the 2010s with breakthroughs in machine learning and deep learning. እቲ ብዛዕባ ሰብ ዝፈልጦ ዝጀመረ ግን ካብ 2010 ንድሓር ማለት እዩ ምክንያቱ ምስ ትምዕባለ ናይ ማሽን ለርኒንግ ወይ ከዓ እቲ ኤአይ ማለት እዩ እቲ ማሽን ክትመሃር ማሽን ሲ ልክዕ ከምዚ ሰብ ዝመሃር ዘሎስ ክትመሃር ንማሽን ዴታ ሂብካ ቀሊብካ እቲ ዴታ ምስሃብካ ድማ ካብቲ ዴታ ዝኾነ መልሲ ክትበካ ወይ ከዓ ዝኾነ ፈጠራታት ንክትበካ ከም ዝተገብረ ወይ ከዓ ዲፕ ለርኒንግ ከዓ ካብኡ ከዓ ብዓሚቑ ትመሃር ዝጀመረትሉ ማሽን ማለት እዩ ማሽን ለርኒንግ ወይ ከዓ ዲፕ ለርኒንግ ዝበሃል ኣብ ናይ ኮምፒውተር ሳይንስ ቃላት ኮይኑ ነታ ማሽንስ ንክትመሃር ዝሕግዝ ዓይነት ኣልጎሪዝም ወይ ፕሮግራም ዝምዕበለሉ ዓይነት ዓውዲ እዩ ማለት እዩ how does AI work ከመይ ገይሩ AI ዝሰርሕ AI works by processing large amount of data AI ሲ ብዙሕ ከምዚ ዓንተወይ ዝበልናዮ ብዙሕ ዴታ ክትቦ ከለካ ኣብነት ሓደ መፅሓፍ ብዛዕባ ባዮሎጂ ወይ ከዓ 10 ዝኾነ መፅሓፍቲ ወይ ከዓ ብዙሓት መፅሓፍቲ ብዛዕባ ባዮሎጂ ነቲ ፕሮግራም ድሕሪ ሂብካዮ እዚ AI ብዛዕባ እቲ ባዮሎጂ ኣፅኒዑ ተማሂሩ ዝኾነ ነገር ክትሓቶ ከለካ ካብዚ ዴታ እንዳረኣየ ክነግረካ ይኽእል ማለት እዩ ሕጂ እቶም AI ዝሰርሑ ካምፓኒታት ወይ ከዓ AI ዘለዎም ካምፓኒታት መብዛሕትኡ ከምዚ ገይሮም ብዙሕ ዴታ ሂቦም ነቲ AI ይምህርዎ ቅድም ቅድሚ ናብ ሰብ ሪሊዝ ምዃኑ ወይ ከዓ ቅድሚ ናብ ሰብ ክጥቀመሉ ኢሎም ነፃ ምስ ዳዶም ማለት እዩ ካልኣይ ነጥቢ it uses algorithm to find pattern and make predictions on or direct or decisions ዝብላሎ ማለት እዩ እዚ ከዓ ኣልጎሪዝም ይጥቀም ማለት እዩ ንክመሃር ከሎ ኣልጎሪዝም ይጥቀም ወይ ከዓ ከምዚ ኣብ ናትና ደቂ ሰባት ሲ ኣብ ሓንጎልና ኔትወርክ ሎ ወይ ከዓ ኖይራል ኔትወርክ ዝበሃል ኔትወርክ ናይ ነርቭ ናትና ማለት እዩ ኣብ ሓንጎልና ክንመሃር ከለና ኮኔክት ዝገብር ኤአይ ከዓ ከምኡ ዓይነት ኣልጎሪዝም ሰሪሖም እዮም ከም ዝመሃር ገይሞም ማለት ማሽን ለርኒንግ is a key technique where AI improves over time by learning from experience እቲ ቀንድናቱ ወይ ከዓ እቲ ቀንድናቱ መሰረታዊ ዝኾነ ቴክኒክ ድማ እቲ ማሽን ለርኒንግ እዩ ምክንያቱ ዝሃብካዮ ዳታ ካብ ተመክሮ ወይ ከዓ ትምልሰሉ ከለካ ካብ ተመክሮ ከምዚ ልክዕ ወዲ ሰብ ካብ ተመክሮ ተማሂሩ ቅድሚት ፍልጠቱ ዘማዕብል AI ከዓ ልክዕ ከምኡ ካብ ተመክሮ ተማሂሩ ንቅድሚት የማዕብል ማለት እዩ more advanced AI used neural networks inspired by human brains ከምታ እንተወይ ዝበልናዮ ናይ ደቂ ሰባት ኣብ ርእስና ኖይራል ኔትወርክ ኣለና እዚ ከዓ ናይ እቶም ኖይራል ኔትወርክ ኣብ ሓንጎልና ዘለዎ ክንመሃር ከለና
ኮኔክት እንዳኾኑ ወይ ከዓ እንዳተባዝሑ ዝኸዱ እቲ ፍልጠትና እንዳዓበየ ክኸይድ ከሎ እንዳበዝሑ ወይ ከዓ እንዳ ኮኔክት ዝኾኑ ማለት እዩ እዚ ከዓ ልክዕ ከምኡ ኤአይ ከዓ ልክዕ ከምኡ ከምዚ ናይ ሰባት ወይ ከዓ ሁማን ሚሚክ ገይሩ እቲ ኔትወርክ ናይ ዝተምሃረ ኮኔክት እንዳገበረ ፍልጠት ካብ ፍልጠት ኮኔክት እንዳገበረ ምንቲ ዲሲሽን ክገብር ወይ ከዓ ዲሳይድ ክገብር ውሳነ ንክገብር ወይ ፈጠራ ንክፈጥር ዝሕግዞ ዓይነት ኖራል ኔትወርክ ኣለዎ ማለት እዩ ብድሕሪ what can AI be used for ንምንታይ ክንጥቀመሎም ንኽእል ማለት እዩ እዚ ክሳብ ዚ ሕጂ ደረጃ ተበፂሑ ዘሎ ማለት እዩ ኣብ ሄልዝ ከር ዲያግኖዚንግ ዲዚዝ ኣናሊዝ ስካን ፐርሶናላይዚንግ ትሪትመንት እዚ ከዓ ኣብ ናይ ጥዕናዊ ጉዳይ ክንርኢ ከለና ወይ ኣብ ናይ ጥዕናዊ ሴክተር ክንርኢ ከለና ዝኾነ ሕማም ወይ ከዓ ዲዝ ዲያግኖዝ ዝገብር ወይ ከዓ ፈለጥ ንኣብነት ኣነ ብዚ ብቀዳማይ ዘንበብኳ ኣብ ናይ ራድዮሎጂ ወይ ከዓ እዚ ዓፅምካ ስካን ገይሮም ወይ ዝኾነ ነገር ኣብ ውሽጥካ ከይህልወካ ስካን ገይሮም ሬጂ ከሪእካ ከለዉ ኣብኡ ካብ ደቂ ሰባት ንላዕሊ ኤአይ ሕማም ኣለዎ ዶ ወይ ህራም ኣለዎ ወይ ዝኾነ ነገር ዲዝስ ዳያግኖዝ ዝገብር ወይ ከዓ ይረክብ ካብ ሰባት ንላዕሊ ማለት እዩ ናይ ግድን እቶም ዶክተራት ክሪእዎ ኣለዎም ኤክስትራ ግን ከምኡ ልዕሊ ሰባት ፕሬሲዥን ኣለዎ ወይ ከዓ ልክዕነት ኣለዎ ማለት እዩ ኣናላይዚንግ ስካንስ ማለት እዩ ካልእ ኣብ ምንታይ ክንጥቀመሉ ንኽእል ኣብ ፋይናንስ fraud detection, trading algorithms, customer service chatbots. Fraud detection ከም ምትላል ቅድሚ ምትላል ምግጣሙ ዲቴክት ዝገብር ወይ ከዓ ዝሕብረና ማለት እዩ ትሬድ ኣልጎሪዝምስ ኣብ ናይ ሸቐጥ ናብ ትሬዲንግ ክትገብር ከለካ ባዕሉ ካልኩሌት ገይሩ ኣናላይዝ ክገብር ዝኽእል ወይ ከዓ ክንሪእየሉ ንኽእል ብቐሊሉ ከምዚ ዳታ ኣናላይዝ ክንገብር ከለናስ ብቐሊሉ ክንሪእየሉ ንኽእል ማለት እዩ ካስተመር ሰርቪስ ቻትቦትስ እዚ ዳርጋ ቻትቦትስ ዳርጋ ኩሉ ሰብ ዝጥቀመሉ እዩ ዘሎ ናብ ዝኾነ ትካል ክትፅሕፍ ከለካ ኣብዚ ሕጂ ግዜ እዚ መብዛሕትኡ ሰብ ደይኮነ ቅድም ዝምልሰልካ ቅድም ኤአይ ቻትቦት ይምልሰልካ ማለት እዩ እቲ ኤአይ ድማ ተማሂሩ ማለት እዩ እንታይ ክምልስ ከም ዘለዎ ትሕቶ ዝተሓትቶ ዘይክእለቱ ኮይኑ ሽዑ ናብ ሰባት ኮኔክት ትገብረካ ማለት እዩ እምበር ኣብቲ ቤዚክ ደሎ ኤአይ ይምልሰልካ ማለት ትራንስፖርቴሽን ሰልፍ ድራይቪንግ ካርስ ስማርት ትራፊክ ሲስተምስ እዚ ኦልሬዲ ኣብዚ ሕጂ ግዜና ንሪኦ ዘለና ቀስ ብቀስ ዝተኣታተው ዘሎ ማለት እዩ ባዕለን ዝዝውራ ዘለዋ ማኪና ወይ ከዓ ስማርት ትራፊክ ሲስተም ሴማፎሮ ገለ ክኸውን ከሎ ማኪና ምስ መፀት ባዕሉ ግሪን ዝኸውን ማኪና ተዘየላ ቀይሕ ዝኸውን ከምዚ ባዕሉ ዲሳይድ ክገብር ዝኽእል ሴማፎሮታት ኣብዚ ሕጂ ግዜ እዚ ይምዕብል ኣሎ ቀደም ነይሩ ቅድሚ ሕጂ ግን ካብኡ ንላዕሊ ሕጂ ብኤአይ ተደጊፉ ይምዕብል ኣሎ ማለት እዩ ኢንተርቴይንመንት ሪኮመንዴሽን ኢንጂን ኔትፍሊክስ ስፖቲፋይ ኮንተንት ክሪኤሽን ኣብ ናይ ኢንተርቴይንመንት ወይ ከዓ ኣብዚ ናይ ምዝንጋዕ ዓለም ከዓ ንኣብነት ኣብ ኔትፍሊክስ ሪኮመንዴሽን ወይ ከዓ እቲ ዘድልየካ ንዓኻ እስኻ ትፈትዎ እዩ በቲ ዝረኣኻዮ ፊልምታት ተመርኪሶም ሲ ንዓኻ ደስ ክትብለካ ዝኽእል ፊልሚ ኢሎም ሪኮመንድ ገብሩካ ወይ ከዓ ይመኽሩካ ብትግርኛ ይመኽሩካ ይባሃል መሰለኒ ስፖቲፋይ ከዓ ደርፊ ክትሰምዕ ከለካ እንድሕር ንኣብነት ትግርኛ ደርፊ ትሰምዕ ተኾንካ ናይ ትግርኛ ደርፍታት የቕርቡልካ እንግሊሽ ደርፊ ትሰምዕ ተኾንካ ከምቲ ትሰምዖ ዓይነት ተመሳሳሊ ራፕ ትሰምዕ ተኾንካ ናይ ራፕ ሂፕሆፕ ገለመለ ከከም ዓይነቱ ዝሰማዕከዮ ንዓኻ ዝቕርቡልካ ማለት ሪኮመንድ ትገብሩካ ብድሕሪ ኣብ ናይ ኤዱኬሽን retail agriculture and more AI used across nearly every industry ብለና ኣሎ እዚ ከዓ ኣብ ናይ ሕርሻ መሸጣ ወይ ትምህርቲ ኣብ ካልእ ዓይነት ሴክተራትን ኤአይ ብብዝሒ ይጥቀሙሉ ኣለዉ ማለት እዩ ኣነ ንባዕለይ ኮንተንት ክሪኤሽን ኣብዚ ናይ ሕጂ ዝሰርሐ ዘለኹ ቅድሚ ሕጂ ባዕለይ ስክሪፕት ፅሕፍ ነይረ ሕጂ ግን ቅድም ካብ ኤአይ ጀነሬት ገብር ስክሪፕት ብድሕሪ ሽዑ እቲ ዝስተኻኸል ዘለዎ የስተኻኽሎ ኣስተኻኺለ ድማ ንዓይ ድማ ክሰርሐይ ብጣዕሚ ኣቕሊልለይ ኣሎ ማለት እዩ ድሕሪኡ እንታይ ዓይነት ሪስክ ኣለዎ ክንርኢ ኣለና ኤአይ እንታይ ሪስክ ከምፀልና ክእል ዋት ኣር the side effect or risks of AI ሳይድ ኢፌክት ወይ ከዓ ሪስክ ናቱ ክንርኢ ከለና ጆብ ዲስፕሌስመንት ዲቱ ኣውቶሜሽን ብዙሓት ስራሕ ብቐሊል ብኤአይ ኣውቶማቲክ ክሰርሑ ዝኽእል ነገራት ኣሎ ኣብ ዝሓለፈ ቪድዮይ ገሊፀ ነይረ እንድሕር ዘይረኣኹሞ ኣብዛ ላዕሊ ሊንክ ገይረልኩም ኣለኹ እታ ቪድዮ ኣትኹም ረኣይዎ bias and discrimination if trained on unfair or flawed data ኣብላ ኣሎ እዚ ከዓ ከምዚ ኤአይ ሲ ክትፃረፍ ወይ ከዓ ዲስክሪሚኔት ክገብር ወይ ከዓ ብሃይማኖት ብዓልየት ሰባት ክፈላለ ይኽእል እዩ ቅድሚ ሕጂ እውን ኣነ ንባዕለይ ፐርሶናሊ ቅድሚ 2-3 ዓመት ፈቲነየ ነይረ ኣብ ናይ ኦፕን ኤአይ ማለት እዩ ምስ ግዜ እንዳተስተኻኸለ እዩ ዝኸይድ ዘሎ ግን ከምኡ ነይሩ ኣብቲ መጀመርታ ማለት እዩ ድሕሪ ፕራይቬሲ ኢሹ as AI often relies on collecting user data እዚ ከዓ ሓደ ካብቲ ኣገዳሲ ነገር ዘለዎ ምክንያቱ ኤአይ ክትጥቀም ከለካ ኩሉ ግዜ ናትካ ፕራይቬት ዴታ ዘይምሃብ ማለትካ ናትካ ሽም ናትካ ዕለተ ልደት ቴሌፎን ኣድረስ ካልእ ናትካ ናይ ፐርሰናሊ ዝኾነ ኢንፎርሜሽን ኣብ ኤአይ
ክትህብ የብልካን ምክንያቱ AI ኮሌክት ገብሮ እዩ ክቦ እዩ ዝዝሃብካዮ ኢንፎርሜሽን ኣኪቡ ካብኡ ተማሂሩ ንዓኻ ስለ ዝምልሰልካ እቲ ኣሰካፊ ዝኾነ ኢንፎርሜሽን ወይ ከዓ ብጀካኻ ንካልእ ሰብ ክሪኦ ዘይብሉ ኢንፎርሜሽን ዘይምሃብ ማለት እዩ ድሕሪ ሚስ ኢንፎርሜሽን ዲፕ ፌክስ እዚ ሕጂ ግዜ ንሪኦ ዘለና ኢና ብኤአይ ስእሊ ክልተ ስእሊ ጀነሬት ጌርካ ዘይተረኸቡ ሰባት ኣራኺብካ ወይ ከዓ ፖለቲከኛታት ዘይበልዎ ኢሎም ኢልካ ዝመፅእ ዘሎ ብዙሕ ሰብ ኣብዚ ሕብረተሰብና እውን ዝሸኽዓሉ ምክንያት ኮይኑ ንዓይ ዝረኣየኒ ብብዝሒ ሪኦ ኣለኹ እዚ ከዓ ኩሉ ግዜ ኣብ ናይ ሪል ላይፍ ወይ ከዓ ኤአይ ሪል ላይፍ ናይ ብሓቂ ቪድዮ ትሪኦ ዘለካስ ኣብዘይ ክትውስነሉ ትኽእል ግዜ ይበፅሑ ምክንያቱ ማዕቢሉ እቲ ኤአይ ማለት እዩ ልክዕ ከምቲ ቪድዮ ሰብ ክሰርሖ ድኽእል ኤአይ ከዓ ናቱ ባዕሉ ጀነሬት ክገብር ስለ ዝኽእል ማለት እዩ እታ ናይ መወዳእታ ድማ over reliance on AI can reduce human oversight and critical thinking እዚ ከዓ ካብዚ ሕጂ ኣብ ዝሓፀረ ግዜ መፅናዕቲ ዝተገብረ ዝርከብ ዘሎ እዩ ምክንያቱ ቅድሚ ሕጂ ደቂ ሰባት ጉግል ክገብሩ እንተኮይኖም ዝኾነ ነገር ሰርች ክገብሩ እንተኮይኖም ብዙሕ ክስታይ የድልዮም ማለት እዩ ንኣብነት እንታይ ደሊኻ ትፅሕፍ ሽዑ ካብቲ ዝደለካዮ ድማ ዌብሳይታት መሪፅካ ካብቲ ዌብሳይታት ኣቲኻ ኣንቢብካ ኢኻ ትፈልጥ ነርካ ኣብዚ ሕጂ ግዜ ግን እታ ዝደለካዮ ክትፅሕፍ ከለካ ካልእ ነገር ከይሓሰብካ ኩሉ ኢንፎርሜሽን ኣብ ቅድመካ ፀናሕካ እሞ ሽዑ ርኢኻ እቲ ኢንፎርሜሽን ድማ እቲ ናትካ ክሪቲካል ቲንኪንግ ወይ ከዓ እቲ ናትካ ከምዚ ክተመዛዝነሉ ትኽእል ከምቲ ናይ ቅድሚ ሕጂ ዝነበረ እዚኣ ዌብሳይት ዶ ትኽክል ኣላ ትሓንቲ ዶ ኢልካ ብዙሕ ነገራት ኣንቢብካ ናትካ ውሳነ ክትውስነሉ ትኽእል ዝነበረ ሕጂ ግን ከምኡ የለን ምክንያቱ ኤአይ ኩሉ ኣብ ቅድሚካ ስለተቕርበልካ ኤአይ እውን ክጋግ ይኽእል እዩ ግን መብዛሕትኡ ሰብ ኤአይ ዘንብቦ ነገራት ከም 100% ገይሩ ይኽእል ኣሎ እዚ ከዓ ሓደ ካብቲ ስታይ ኣብዚ ሕጂ ግዜ ዝማዕቢሉ ዘሎ ብጣዕሚ 89% እዩ እቲ ትክክለኛ ኢንፎርሜሽን ደምፀልካ ግን ኤአይ ከዓ ልክዕ ከምዚ ናይ ሰብ እንድሕር ናይ እምሮ ፀገም ገይሩ ሃሉሲኔሽን እንድሕር ገይሩ ኤአይ ከዓ ልክዕ ከምኡ ሃሉሲኔሽን ከጋጥሞ ይኽእል እዩ እንድሕር ዘየላ ዓይነት ትምህርቲ ባዕሉ ወይ ከዓ ሰባት እንድሕር ፌድ ገይሮሞ ዘየላ ዓይነት ትምህርቲ እንድሕር መሊኦሞ ንዓኻ ከዓ ዘየላ ዓይነት ኢንፎርሜሽን ክበካ ስለ ዝኽእል እዩ ኣብ ከምዚ ኩሉ ግዜ ፋክት ቸክ ምግባር ኣገዳሲ ማለት እዩ ድሕሪኡ ሃው ዱ ኣይ ዩዝ ኤአይ ፕሮፐርሊ ከመይ ጌርና ክንጥቀመሉ ንኽእል ኣብዚ ሕጂ ግዜ ንዓናስ ንረብሓና ክነውዕሎ ንኽእል ወይ ከዓ ከመይ ጌርና ብውሑስ ክንጥቀመሉ ንኽእል ማለት እዩ ቢ ኢንፎርምድ ኣንደርስታንድ ዋት ኤአይ ካን ዱ ኤንድ ካንት ዱ ብዛዕባ ኤአይ ክገብሮ ዝኽእልን ዘይክእልን ኢንፎርምድ ክንከውን ኣለና ወይ ሓበሬታታት ኣፍልጦታት ክንእክብ ኣለና ማለት እዩ ቹዝ ሪላያብል ቱልስ ዊዝ ስትሮንግ ኢቲካል ጋይድላይንስ ኤአይ ድማ ከምዞም ፍሉጣት ወይ ከዓ ስትሮንግ ኢቲካል ጋይድላይንስ ዘለዎም ከምዚ ቅድሚ ሕጂ ተመክሮ ዘለዎም ከመይ ጌርካ ከምዚ ሕጂ ዝዕለልኩም ዓንተ ወይ ኣብ ናይ ኤአይ ንኣብነት እዚ ኦፕን ኤአይ ዝገብርዎ ዝነበሩ ዲስክሪሚኔት ሰብ ገብር ነይሩ ናይ ሃይማኖት ዓይነት ዲስክሪሚኔሽን ነይርዎ ኣብዚ ሕጂ ዘሎ ከምኡ ኢቲካል ዝኾነ ጋይድላይንስ ዘለዎም ኤአይ ክንረክብ ኣለና ኣብዚ ሕጂ ግዜ ያ ቁሩብ ማዕቢሉ እዩ ስቲል ግን ኣይ ፐርፌክት ይኮነን ደሎ ከምኡ ሕጂ ሪላያብል ዝኾነ ኤአይ ክንመርፅ ኣለና ማለት እዩ ዩዝ ኤአይ ቱ ኣሲስት ኖት ሪፕሌስ ሁማን ቲንኪንግ እዚኣ ከዓ ከምቲ ዓንቲ ወይ ዝተዛረብናዮ ንክትሕግዘካ ወይ ከዓ ደገፍ ንክገብረልካ እምበር ኩሉ ነገርካ ብኤአይ ክትሰርሕ ሪፕሌስ ክትገብሮ የብልካን ምክንያቱ እቲ ናትካ ሁማን ክሪቲካል ቲንኪንግ ዝበሃል እቲ እስኻ ክተመዛዝኖ ክትሓስቦ ትኽእል ነገር ሻት ትገብሮ ኣለካ ወይ ከዓ ተዓፅዎ ኣለካ ማለት እዩ ንዓኻስ ኣይማዕብለካን ንቅድሚት ቢ ኣዌር ኦፍ ዳታ ፕራይቨሲ ወን ዩዚንግ ኤአይ ዳታ ፕራይቨሲ ፕራይቬት ናትካ ዳታ ኣብ ኤአይ ፖስት ዘይምግባር ምክንያቱ ኤአይ ንሓበሬታ ወይ ከዓ ንሕቶ ንመመለስ እምበር ናትካ ፕራይቬት ዳታ ሂብካ ናብ ኤአይ ዘይምጥቃም ማለት እዩ ፎሎ ኢቲካል ኤንድ ሌጋል ስታንዳርድ ኢን ዩር ፊልድ እዚ ክበሃል ከሎ ከዓ እቲ ኢቲካል ሌጋል ስታንዳርድ ክትፈሎ ክትገብሮ ኣለካ ማለት ንኣብነት ኤአይ ንሓደ ቦምብ ከመይ ገይረ ሰሪሕ ኢልካ ብኤአይ ክትጥቀም የብልካን ወይ ገለ ከምዚ ከበድቲ ነገራት ክግበር ዝኽእል ማለት እዩ ብዓብይኻ ኣብ ናይ ጥዕና ከም ንእሽተይ ከም ናይ ሓገዝ ኢንፎርሜሽን እንዳትወስድ እምበር ኤአይ ከም ዝግበር ከም ዝሓይም ኣለኹ ከም ዝግበር ኣብ ዝበለትካስ ናይ ግድን ኣይኮንካን ብኤአይ ክሳይ ክትገብር ከም ሓበሬታ ከም ደገፍ ንኣብነት ብዛዕባ ሕማም ክትሓቶ ከለካ እንታይ ዓይነት ሕማም ኣሎ ከምዚ ክትፈልጥ ትኽእል ኢኻ ኣብ መድሃኒት ክትበፅሕ ከሎ ግን ኤአይ ዝበለካ መድሃኒት ዘይምውሳድ ማለት እዩ always review AI outputs don't blindly trust results ዝብል ኣሎ እዚ ከዓ ኤአይ ዝሓትትካዮ ነገር እቲ ኢንፎርሜሽን ክመፀካ ከሎ ሪቪው ግበሮ ወይ ከዓ ቸክ ግበሮ ብትክክል ናይ ብሓቂ ዲኸሙ ወይ ኣይኮነን ስቂልካ ዓይንካ ተዓሚትካ ንኤአይ ዝበለካ ሪዛልት ዘይምእማን ማለት እዩ እምበኣር ከ ክቡራት ተኸታተልቲ መደብ ናይዛ ቻነል ንሎም መዓንቲ ዝበልኩ መደብ እዚኣ ነይራ እንድሕር ቪድዮ ይፈቲኹሞ ኣብዛ ቻነል ሳብስክራይብ ላይክ ኮመንት ጌርኩም ደገፍኩም ከተርእዩኒ ብትሕትና ሓተኩም ክሳብ ኣብ ቀፃሊ ቪድዮ ንራኸብ ሰናይ ቅነ